ንዑናይ ኣታሲልኹም ንዑናይ ደቂ ዓበይቲ ንዑናይ ላበይ ላብ ስዊድን እንታይ ንገብር? ኣብ ስዊድን ኣብ ዝኾነት ከተማ እኒኦ መሬት ብ10 ሳንቲም ይሽወጥ ኣሎ ደቂ ዓበይቲ። እዚ ብሓደ ኮይና ንሪኦ ኢና። ንምንታይ ኢሉ ደቂ ዓበይቲ ብሓደ ኮይና ንሪኦ ክኾን እዩ። ሰላም ሰላም፣ ጥዕና የለ ደቂ ዓበይቲ፣ ሃመኒ ኢኹም ቤተሰብ ናታ ልዑል? ደሕና ዲኹም? ብጣዕሚ ንፈትወኩም፣ ብጣዕሚ ነኽብረኩም ቤተሰብ። ሃመኒ ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ምትኾኑ ተስፋ ይገብር። በብለለኹሞ ቦታ ሰላም ፍቕሪ ጥዕና ክህልወኩም ተስፋ ይገብር። ሎማዓንቲ ለኣኹም ልምዱ ንሓደ ሓደ ሒዘ መፅአ እኒኹ መነጋገሪ ዝኾነ ጉዳይ ለኒ እዚ ብሓደ ኮይና ንሪኦ ክኾን እዩ። ቻናል ሓደሽ ኢኹም ወይ ለመጀመርያ ግዜ ኢኹም ትሪኡ ኣለኹም ደቂ ዓበይቲ ሰብስክራይብ ገይሩ ኢኹም። ላና ሎማዓንቲ ቪድዮ ኧረ ተው። ኧረ ተው። ዝኾነ ፎጣዊ ስፖንጅ ደምፁ ልሕጢ ጠቢሉ ይብሉ ኣሎ። ኧረ ተው። ብዙ ናብራ እዚ ደቂ ዓበይቲ ማለት ምትራፍ ኣይድሊ። ኣትሪፍካ ማለት በቃ ካሊእ ነገር እዩ። እሽካ መጠረሻ ተበልዐኒ፣ እሽካ መጠረሻ በልዑ። ኣዚኹም ሓሪግኩም ኣይትወፁ። ሓጉኒ። ኣብ ኣባላትኩም ኣቱም ዓዲ። ኣብ ዓራት። ውይ፣ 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 ሽማግለታት። ውይ፣ ሽምግልና። ኣታ ሰብ ግዲ ክኾን እዩ። ውይ፣ ኣታ፣ ውይ። ወይ፣ ውይ፣ ሽማግለታት፣ ሽምግልና መስለኩም። ንብር ክርኢ ግዲ። ንዕነ፣ ንዕነ ውፃእ። ኣቲ ንዕነ ውፃእ ሰብ ትኾን ኢኻ። ሽማግለ። ክፈለው። ተበል፣ እቲ መላጢት። ንኣኽሊ መፅኦም እዮም። ውይ፣ እንኳዕ ደሕና መፃኹም። ኒኦ፣ ምን ለመና የድሊ ግዛዕ፣ ኣቶም ሸውዓተ ጓላት ኒዋኒ። መሪፅኩም ውሰዱ። ሰለስተ። ንሕና ዋላ ክልተ ውሰዱ የንበኣስ ችግር የብሉ፣ እንኳዕ ደሕና መፃኹም። ስምዑና ኢሎ። ሃይ። ኣመፃፅኣና ድማ። ተረዲእካ ስቕ ማለት ስቕ ማለት። ዓበይቲ እዚ፣ እሞ ሽማግለ ማለት ኣይንገብር መፅእ። እሞ። ኣይ፣ ስቕ በሉ። ኣነ ኢኹም ትሰርሱ ኢኹም። እንዲኹም ትደልዩ። መን መን ሕሻኹም እኒኣ፣ ሜላት እኒኣ፣ እዛ ስላስ እኒኣ፣ ባዕላ። ዓባይ ከተቕርብኹም። ውሰዱ። መን ኢኹም ትደልዩ? ተረጋግዑ ኢሎ። እንታይ ክረጋግዕ? ስቕ በሉ፣ ኣነ ተረዲኡኒ እዩ። ዓበይቲ እንዲኹም። መን ንስኹም ምረፁ። ምን ቆፀረ የድሊ ግዛዕ እዩ። ሒዝኩም ምኻድ። እሞ ንሕና ንብለናሲ። ኣይ። እንታይ ኢኹም? ተረዳእኩም ኢሎ። ተረዲኡኒ ክብሎ ኣነ። ሃክ ተረዲኡኒ። እህ ኢልኩም ምስማዕ ትኽእሉ ዶ? እሺ፣ እንታይ ኢኹም ከምዚ? ንሕና ንመፃና ጉዳይ ማ ገራውትና ኒኦ ተፀገሙ ንሓግዞም ክንብል ኣለና። ተኽኢሎም ንስኹም ዶ? ኣይ። ይዋፅኡ። ውፅእ ናብራ መላጦ በትሪ ይኹን። ራቡክ። ንርእስኩም ዶ? ካይ ላዕሊ ሕገዝ ሰብ እኒኦ ኮይኑ እዚ። ሸውዓተ ጓላት ሒዘሲ ለይትወስድለይ። ውፁ። በትሪ ዳዊ። ኣረግቶት ግዛዕ ንወስድ። ዋ፣ ዋ፣ ዋ። እያ ትብል እዚኣ ደቂ ዓበይቲ። እ? ሸውዓተ ጓላት ኣብ ገዛ ኣኪብካ፣ እታ ጓላት ይቃት ገዛ ማለት ብጣዕሚ ይኸቢድ ደቂ ዓበይቲ። ጌታቸው ረዳ። ጌታቸው ረዳ። ጌታቸው ረዳ፣ እንድሕር ኣብዚ ተሃሊኻ ትሰምዐኒ፣ እንድሕር ፍቓደኛ ትኾይንካ፣ ኮይንካ እየ። ኮይንካ እየ። ኮይንካ! ኮይንካ! እንድሕር ኣብዚኣ ኾንካ ፕሬዚደንትና ትሰምዓ ተሃሊኻ፣ ኮይንካ እያ። ኩን ማለት እኮ ሰበይቱ ማለት። ሰበይቱ ክትኮን ትደሊ ኢኺ? እወ፣ ኣይ፣ ካብዛ ቆልዓ ተረዲኦ ዘለኹ ንግስቲ ወይ ክትኮን ኣለዋ ወይ ኩን ክትኮን ኣለዋ። ኦ፣ ሞንያ፣ ጌትሸ። በል ኣነስ ሓሲበ እየ ነይረ፣ ነገር ሰብ። ንዓለሽ ነይረ። ካሊእ ኸ ንጌታቸው ትሪኦ ነገር ኣለካ? 5 ዓመት እየ እንዳሃለኹ ንእነይ ተለያ፣ ማሚ፣ ኣነሲ ኩን ክኸውን ይደሊ እየ። ኩን ክኸውን እንታይ ክገብር ኣለኒ ኢለያ ዶ? እሺ። ካብኡ ተይላትኒ እነይ ኩን ክትኸውን ተደሊኺ ንደብረፅዮን ክትምርዓውዮ ኣለኪ ኢላትኒ ዶ? ቴሌቪዥን ይርኢ ዶ? እሺ። ካብኡ ምስ ረኣኹ፣ ማሚ፣ ኣነ ንደብረፅዮን ኣይደሊ፣ ደብረፅዮን ኣሪጉ እዩ፣ ጌታቸው ረዳ። ኣሪጉ ኢልክያ። ኣብ ቴሌቪዥን ትኽእል ኢኻ ደብረፅዮን ብኣካል ረኪብካ ኣይትፈልጥን። እሺ፣ ካብኡ ኸ እንታይ ኢላትኪ ማሚ? እንታይ ኣማኺራትኪ? እሺ፣ እንድሕር ተኾይኑ ፅቡቕ። ንጌታቸው መራሒ ከም ዝኸውን ይርደአኪ ነይሩ እዩ ማለት ድዩ? ተመኒሉ ነይረ እየ። ተመኒክሉ ነይርኪ? ኦ፣ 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 ኦ። ኣዲኣ ኣላ ኣብዚ፣ ምስኣ እያ መፅያ፣ ሒዛታ መፅያ። ብዝኾነ ናይ ኣዲኣ ተበግሶ ኣብዚ መደብ ንክትቀርብ ብዙሕ እያ ሓጊዛትና፣ ክንረኽባ ክንደሊ ከለና ተሓባቢራትና። ከመይ በቃ እዛ ጓላ ኣብቲ መድረኽ ድምቕቲ ኮይና ንክትቀርብ ዝገበረቶ ዘይሕለል ፃዕሪ እውን ክልተ ሰለስተ ግዜ እያ መፅያ ረኺባትና። እዚኣ ክትምልስለይ ዝደሊ እዛ ሕቶ እዚኣ ናይ ብሓቂ ድያ ተመንያትሉ ነይራ ቅድሚ 3 ዓመት? ቅድሚ 3 ዓመት ኣብ ገዛ ኮይንና ኩላና ተኣኪብና እናሃለና ኩዊን ክኸውን ይደሊ እየ ማሚ እናበለትኒ። እሞ ኩዊን ክትኮን ተኾንኪ ንዶክተር ደብረፅዮን ኢኺ ክትምርዓዊ ዘለኪ ኢለያ። እንታይ ኢላትኒ፣ ሓሲባ ሓሲባ ቴሌቪዥን እውን ትርኢ ነይራ። ማሚ ኢላትኒ፣ ህይ ኢላ ኣለኹስ፣ ዶክተር ደብረፅዮን ግን ክምርዓዎ ኣይደልን ኢላትኒ። የዕቢኺ ዘንቤተይ፣ ዕብይ በልልና፣ ንግስቲ ኩንልና። ኣሜን። ድሌትና እዩ ንሕና ለዘንቤተይ፣ የዕቢኺ፣ ዕድመ ጥዕና ይሃብኺ። ጽቡቕ ተመነየላ እዛ ቆልዓ። ብእውነት ልገርም ርእሲ እኒዋ። ከምዚ ዓይነት ቆልዑት እዮም ትግራይ ልድልዋ ማለት እዩ። ብጣዕሚ ጂኒየስ ዝኾነት ቆልዓ። ብሶኒ ጠሚተዮ፣ ብሰሉስ ኣሊሸዮ፣ ብረቡዕ ኣድሓቲተዮ፣ ብሓሙስ መሊስለይ፣ ብዓርቢ ኣዕሊለዮ፣ ብቐዳም ኣፍቂረዮ፣ ብሰንበት ብሎክ ገይሩኒ። ታባ ገይረዮ። ኣረ ዝለ ሽፋ ሰንበት ተዓገሰኪ፣ ትዕግስተኛ ኮይኑ እዩ። ባይኒ ባይ ብዘታለ። ሰበይታ ይብሉኻ ኣለዉ። ሰበይታ ኢሎምኒ? ዋይ ዋይ። ንሳ ቆልዓ ከተጥቡ፣ ኣነ ገዛ ክኹስትረላ፣ ንሳ ክትሓጽብ፣ ኣነ ይስንክተላ፣ ንሳ ክትለውስ፣ ኣነ ጸብሒ እሰርሕ። ከምዚ እናገበርና ጎዲና ንመርሕ። ሰበይታ ኢሎምኒ በሃል ተመርኲሶም ዝኾንኩ ንኹን፣ እንታይ ተገደሶም? ዋይ። ኡፍ። ናብ መን ሰበይታ ኢኻ ዝኸምዝሩ? ያው ደቂ ዓበይቲ እንታይ ደግለኩም ደልየ፣ ሓደ ሓደ እኒኦ ስኢልካ እዚ ግጉይ ኣረዳድኣ እኒኦ። በተለይ ሓደ ሓደ ወዳት፣ "ከምዚ ኮና ሰበይቲ እዩ፣ እዚ ኮና ሰብኣይ እዩ" ግዛዕ ዝበሃል ነገር የለ። በቃ ኦልሬዲ ሓዳር እንድሕር ጌርካ ተሓጋጊዝኻ ተኸኣኢልካ እዩ ላብ ቀጻሊ ህይወት ለማት ላብ ዝሓሸ ምዕራፍ ልኽወድ እምበይ። ዋይ፣ እዚ ኮና ሰበይቲ እዩ፣ ጸብሒ ክስተስርሕ ግዛዕ። ጀስት፣ ካብ ባዕለይ ጀሚረ፣ ኣነ ኣይገብሮ ግን ተኽኢልና ለሃረስናላ ምንጻፍ ዓራት ተተድንጽፍ ባህሊ እዩ። ኣሊ ማለት ተባርየ ዓራት ብምንጻፍ ንነታትና ክኾን ይኽእል፣ ንበዓልቲ ሓዳርና ክኾን ይኽእል፣ ምትሕግጋዝ ንወስዶ የለና። እናሰብ ወረ ሕደግዎ፣ ሰብ ዝበለ ይብል፣ ጨናዓልኩም ግበሩ ደቂ። ንሕና ዶ ውዒለን እምበይ ተኾን? ንሕና ውዒሎም። ንሕና ዶ ቀሉ። ገረብ ዓድና ውሕጅ ወሪዱሲ፣ መሕለፍ ስኢነ ልዓዲ። ወደ? ሕዚ ማመ መሕደሪ ተሊክን ትሪኣ ደልየ እዩ። ዋይ፣ እኒኦ እዩ? ዋላ ምንጻፍ ተልያ እዚኣ ዋላ ህርስ እየ። ዋይ፣ ገዛ እናሃለየ ንዕማእቶ። ንዕማእቶ ደሕና። እሽኒ። ወይ። እሽኒ። ኣብዚ ልዕሊ ንፋስ ተጉነኽ እምበይ። ኣሎ። ኣብ መሬት ስምዖት ሞይተ እምበይ ተና። ኣቲ ነላወስ ክበላ እምበይ ተዋ። በስመ ኣብ ወወልድ ወመንፈስ ቅዱስ። ታትገብሮ እዩ መጣ? የ? ታትገብሮ እዩ እኮ። ኣቲ ነዋ ጸዲፈ። ናይ ጸዲፍኩም። ክንገጽ። ኣይ ቃሉ፣ ኧረ ቃሉ፣ እዚ ታሪክ እዚ ቀደም ቆልዑት ኮይና ንፈልጦ ታሪክ፣ ሓሪፍ ገይረ ቆልዑ፣ ቃሉ ናይ ማለት ፍለይ ኢኻ ቃሉ፣ ብእውነት። ጸዲፈ፣ ትፈልጡ ዶ? ሰላም ከይተሕልፉኒ፣ እዚ ትፈልጡ ዶ ዝብል መደብ እዩ። ትፈልጡ ዶ? ኣብ ናይ ቀደም ወይ ድማ ናይ ጥንቲ ደቂ ኣንስትዮ ግብጻውያን ቅድሚ መርዓ ዕድሜአን ከም ዘይቁጸር ማለት እዩ። ድሕሪ መርዓ ሓደ ኢለን ምቑጻር ይጅምራ። ኣቤት ሓሲብኩሞ ዲኹም? 70 ዓመት መሊእዋ እንድሕር ሞይታስ ያው ኣይሕሰብን ዘሎ ማለት እዩ። እዚ ከቢድ እዩ ብጣዕሚ። ኣብ መቓብራ እንታይ ኢሎም ከም ዝጽሕፉ ኣይፈልጥን ኣነ። ኣቲኹም ሰርች ግበሩ ኢኹም ማለት እዩ። ካልኣይ ክውስኸኩም፣ ኣብ ሃዋይ ዝበሃል ናይ ኣሜሪካ ግዝኣት ድሕሪ 4 ሰዓት ክትስሕቕ ኣይፍቀደካን እዩ። ኦኬ። ኣቤት ክስሕቕ ዝተረኸበ መንድዒ። ኣብ ሃዋይ ዘለኹም ናይ ኣሜሪካ ግዝኣት እስኪ ሓቂ ድዩ ሓቂ ነጻሪኹም ንገሩኒ ኢኹም። የቐንየለይ። ከምዚኣ የለ፣ እዚኣ ኣይትድገም ብስሩ። ሕሰብ ወስቲ 40 ዓመታት ተመርዒኻያስ ሓደ ኢላ ትጅምር ምቑጻር። እዚኣ ዕድመ ክጅምር እኒኦ ነገር። ኣጓላት ዕድመ እናሓባ እኒና ሓለብላና ኣለዋ። መቑጸሪት ሓደ ክብል ተመርዒያ መቑጸሪት ትጅምር ኣላ። 20 ዓመታ ኮይናስ ይር ከቢድ ብቻ። እዛ ምስሓቅ እንታይ ተሰሚዕኩም? ድሕሪ 4 ሰዓት ምስሓቅ ኣይፍቀድ እዩ። ኣብ ኢትዮጵያ ምኾነማ እንደ ሰምታ ሰለ ነይሩ። በየ ናይት ክለብ ኣትዩ፣ በየ ግሮሰሪ ሰና ስሓቅ እንዲለ ምሺ። ናይ ቲክቶከር መርዓ። ተረጋጋ። ስምዓካ እዚኣ ተሃሩ ኢላ ስማ ኢላ። ፎሎወር ውሒድዋ ኢለ ከይጠልማ። ፎሎወር ውሒድዋ ኢለ ከይጠልማ። ላይፍ ክኣቱ ተሎ ታብታብ ትገብረሉ። ላይፍ ክኣቱ ተሎ ታብታብ ትገብረሉ። ኣብ ህይወተይ ፋቮራይት እትያ። ኣብ ህይወተይ ፋቮራይት እትያ። ብኣንበሳ ብዩኒቨርስ ተሸዊደ ከይክሕዶ። ብኣንበሳ ብዩኒቨርስ ተሸዊደ ከይክሕዶ። ተረጋጋ፣ ተረጋጋ። ሓዳርኩም ቫይራል ይውፀልኩም። ኣሜን። ካብ ኮፒራይት ይምሓርኩም። ኣሜን። ክስዕባ ዶ? ትኽእል። ግርም ናይ ቲክቶከራት መልዓ። ላይቭ ኣትያ ለቲክቶክ፣ ቲክቶከራት፣ ፎሎወራት ንኢሶም ኢሎ ከይክሕዳ ጽቡቕ እዩ። ኣብ ህይወት ፌቨራይት ከትያ ጽቡቕ እዩ። ፌቨራይት ምእታይ ጽቡቕ እዩ። ደቂ ጽቡቕ መርዓ ብቻ መጠረሻኹም የጸብቆ ቲክቶከራት። ቀሊማ እንታይ ንብለኩም? ሮዴል። እሺ፣ ሮዴል። ስመይኒ ኢኹ። መን እያ ስምዖ? ደቂ ዓበይቲ ካብኡ ኮመንት ሃቡኒ ኢኹም። ስመይኒ ኢኹ። ሮዴል። እሺ፣ ሮዴል። ወደዲ። ሰማዕዎ። ልፎቴ ግደ ሸቂ ይጸለካ ኣብቶም። ልፎቴ እንዲኻ? ንምንታይ? ፍቕሪ ዓቢለ ስለላምን ፍቕሪ ተሃልዩ ብግዜ ኩሉ ስለዝመጽእ። እሺ፣ ኣነሊ። ናይ ማን ተኾይና ማለት ደቂ ዓበይቲ ትሬልና ንሓተታ ቆልዓ እዚኣ ከይተቐደምና። ኣብዚ ሕዚ ሰዓት ገዛ መኪና ለይብሉ ኣይንመርዕና ኢላ ኣብ ዝነገራሉ ሰዓት ኣጓላት ብፍቕሪ ትኣምን ጓል ተገንያ ማለት ከቢድ እዩ ብጣዕሚ ደቂ ዓበይቲ። ያው ደቂ ዓበይቲ ላብና ሎማዓንቲ ፕሮግራምና ንኣትለና ኣብ ሃገረ ስዊድን ጎተን ትበሃል ከተማ መንግስቲ ሓደሽቲ ነበርቲ ንምምፃእ ኢሉ ኣብ መሬቱ ብ10 ሳንቲም ይሸጥሎ። ብ10 ሳንቲም ይብለኩም ኣለኹ ደቂ ዓበይቲ እና ሕሰብዎ። እዛ ከተማ እዚኣ 5000 ነበርቲ እዮም እኒአዋ። ዓበይቲ ሰባት እና ህፃውንቲ ለይግነዩላ ማለት ቆልዑ ለይውለድላ ህፃውንቲ ቆልዑ ዓበይቲ ድማ ለይነብሩላ ከተማ እያ ተባሂላ። ዝኾነ ይኹን ሰብ ማለት እዩ ኣብዚ ከተማ ከይዱ መሬት ብርካሽ ክገዝእና ገዛ ክሰርሕ ልድንግግ ሓድሽ ሕጊ ወፂኡ እኒኦ። እንታይ ይብልዋ ኣለዉ? እዛ ከተማ እዚኣ ብነበርቲ ድርቂ ተጠቂዖም ይብልዋ ኣለዉ። ሓቆም እዮም፣ ብነበርቲ ድርቂ እያ ተጠቂዓ እኒኣ። እዛ ጎተን ከተማ መንበሪ ገዛ ብርካሽ እያ ኣቕሪባ እኒኣ። ብጣዕሚ ዳርጋ ብነፃ እዩ፣ ኣረ ብነፃ እዩ። 10 ሳንቲም እዚኣ ማርያም ብጣዕሚ ግን ንገርም። እዛ ኣብ ስዊድን ትግነ ጎተን ከተማ ኣብ ኣውሮፓ ካብ ልግነዩ ከተማታት ብጣዕሚ ብውሕድ ቆልዑት ካብ ልውለድላ ተባሂላ እያ ልንገርላ ኣሎ እዛ ከተማ እዚኣ። እዛ ከተማ እዚኣ ብዕድመ ድፍእ ለበሉ ሰባት ዝነበሩላ ከተማ እንድያ። ካብኡ ግን ሓደሽቲ ነበርቲ ልክመፁ እዩ እዛ ከተማ ኣመሓዳሪ ጎስጓሳት እናገበረ ልግነ። እዚ ነገር እዚ ን2 ዓመታት ክፀንሕ ተባሂሉ እኒኦ። ሕጋዊ ናይ መኖርያ ፍቓድ ዘለዎም ሰባት፣ ናይ መንበሪ ፍቓድ ዘለዎም ሰባት ኣብ ጎተን ከተማ ከይዶም መንበሪ ገዛ ሰሪሖም ክነብሩ ከም ዝኽእሉ ይንገረሎም ኣሎ። ንዑ ይበሃል ኣለዉ። ናዚ ከተማ ከንቲባ ጆሃን ማንሰን ዝበሃል ለዩሮኒውስ ሃም ተናገሮ ትኾን ሃም ተናገሮ ላጎተን ከተማ መፂኦም ዝነበሩ ሰባት ገዛ መስርሒ ዝደልዩ ሰባት ቦታ ኢሉ ኣሎ። ዋጋ ሲ ብርካሽ በቃ ብ0.8 ዶላር፣ 0.8 ዶላር ሳንቲም ማለት እዩ መሬት ንሸጠሎም ኢና ኢሉ ኣሎ። ብናይ ስዊድን ድማ 1 ስኩዌር ይበሃል። ሓንቲ ስኩዌር ማለት እዩ ቅርሺ ሳንቲም እያ ትኾንላ። ብዶላር ትኸልቶ ድማ 0.8 ሳንቲም ማለት እዩ። እዚ ነገር እዚ ካብ ሕዚ 2024 ኢና ሽካ ቀፃሊ ዓመት ዝፀንሕ እዩ እዮም ኢሎም እዞም ና ከተማ ከንቲባ። እዚ ልክሽወጥ ዝቐረበ ቦታታት ንመንበሪ ብጣዕሚ ምቹው ዝኾነ ቦታ እዩ። ኣብዛ ከተማ ሲ ማእኸል ከተማ ኣብ ማእኸል ቦታ ዝበሃል እዩ። ሃምኡ ሕዚ ንኣብነት ብምንታይ ከረድኦ? ንኣብነት ብመቐለ ንውሰዶ እሞ ናብ መቐለ ዋና ዋና ዝበሃሉ ከተማታት ሓቂ ሕምብርቲ ዝበሃሉ ዓይኒ ዝኣተዩ ሃምኡ ማለት እዩ። ኣብዛ ከተማስ ዓይኒ ዝበሃሉ ከተማታት ዓይኒ ዝበሃሉ ቦታታት እዩ እዚ መሬት ዝሽወጥ ኣሎ ማለት እዩ። ኣብዚ ቦታ ዝግነ ሰብ ማንኛውም ሰብ መሬቱ ንምሻጥ ዝግጁ እዩ፣ ጥራይ ሰብ ይምፃእ እዩ ይበሃል ኣሎ። ሓደ ድማ ለገርም ሕጊ እኒኦ። ዝወሰድዎ መሬት ኣብ 2 ዓመት ውሽጢ ወይ ስራሕ ክጅምሩ እኒአዎም ወይ ድማ ሰሪሖም ክውድኡ እኒአዎም። ነገር ግን ኣብ 2 ዓመት ውሽጢ እንድሕር ስራሕ ለይጀመሩ ወይ ሰሪሖም ለይወድእዎ እዚ ገዛ፣ እዚ መሬት ክምንጠላ ከም ዝኾነ እዩ እዚ ከንቲባ ወሲኹ እናተናገረ ዝግነ። እዛ ከተማ እዚኣ ንምንባር ምድረ ገፃ ኣቀማምጣ ብጣዕሚ ፅቡቕና ዝነበረ ከዓ እንስሳትና ካልኦት ልጉናይ ቦታታት ዝሓዘት ምርጢ ከተማ እያ እናተባህለ ዝግነ። እዚ መታወቂያ እዚ ካብ ዝወፅእ ኣብ ሓደ ወርሒ ውሽጢ ሰለስተ መንበሪ ቦታታት ሃም ትሸጠ እዩ ናዚ ከተማ ከንቲባ እናተናገረ ዝግነና ደቂ ዓበይቲ። ተወሰኽቲ ሰባት ሃም ልመፅኦም ድማ ተስፋ ንገብር እዮም እናበሉ ዝግነዩ። እስቲ እንታይ ተሰሚዕኩም ብዛዕባ ደቂ ዓበይቲ? ሓሳብ ርእይቶኹም ኮመንት ፀሓፉ ኢኹም። እዛ ቪድዮ እዚኣ ላይክ ግበሩዋ ኢኹም ደቂ ዓበይቲ፣ ሼር ግበሩላ ኩሉ ሰብ ክባፅሕ ምንታይ። ሰብስክራይብ፣ ሰብስክራይብ፣ ሰብስክራይብ ኣይትገብሩለኹም ደቂ ዓበይቲ። እናረኣኹ ነይረ ትማሊ ብጣዕሚ ደብር ነገር እዩ። 98% ሰብስክራይብ ዘይገበርኩም ኢኹም ትርእዩ ኣለኹም። 2% ብቻ እዮም ሰብስክራይብ ገይሮም ዘለውና። ሰብስክራይብ ገይሩ ኢኹም። ብቐፃሊ ሽካ ንገን ደቂ ዓበይቲ ክብሉ ኣለኹሞ። ሰላም፣ ፍቕሪ፣ ሓድነት፣ ጥዕና ሙሉእ ሙሉእ ክፈጣሪ ክህብኩም እናተመነኹም ብቐፃሊ ሽካ ለግሊኩም ሰብስክራይብ ምግባር ከይርሳዕ። I love you all. ቻው። I love you all. Ciao.